ሰላም ኣብ ኩሉ ኩርናዓት ዓለም ኮንኩም መዳ ፎሬክስ ኣካዳሚ ትከታተሉ ዘለኹም። ንሎማዓንቲ ከዓ ሓንቲ ሕፅር ዝበለት ቪድዮ ብዛዕባ ፎሬክስ ታይም ዞን ትብል ሒዘ መፅእ ኣለኹ። እዚ ፎሬክስ ታይም ዞን ዝበሃል ንዓና እንታይ እዩ ዝጠቕመና? ኣበየናይ ሰዓት ትሬድ ንገብር? ኣበየናይ ሰዓት እዩ ቮሊዩም ዘሎ ወይ ድማ እቲ ናይ ትሬዲንግ ኦፖርቹኒቲ ዘሎ? ኣበየናይ ሰዓት ከ ትሬድ ነቋርፆ? ብጣዕሚ ሓጋዚ እዩ ማለት እዩ። ስለዚ ማርኬት መዓስ እዩ ዝኽፈት ፎሬክስ፣ መዓስ እዩ ከ ዝዕፆ፣ ናይ ሴሽን እዩ፣ ኤቭሪቲንግ በዚኣ ዲቴይልድ ጌርና ክንገልፃ ኢና። ክሳብ መወዳእታ ድማ ተኸታተሉኒ። ብቐዳምነት እዚ ታይም ኣብዚ ንሪኦ ዘለና ካብ 1 ክሳብ 12 ዘሎ ማለት እዩ። እዚ በቲ ንቕመጠሉ ዓዲ ብኸምኡ ሰት ንገብሮ መጀመርታ ማለት እዩ። ሕጂ እዚኣ ናይ UK ስለ ዘለና ብናይ UK እየ ሰት ገይረያ ዘለኹ። ስለዚ ሰዓት 10 PM UK ታይም ሲድኒ ወይ ድማ ናይ ኣውስትራልያ ይኽፈት ማለት እዩ። ስለዚ ሰዓት 10 PM UK ታይም ከፊቱ ሰዓት 7 AM ከዓ ይዕፆ ማለት እዩ። ስለዚ ምክንያቱ ፎሬክስ ምስ ባንክታት ስለ ዝተሓሓዝ ካብ ሶኑይ ክሳብ ዓርቢ ድማ እቲ ናይ ባንክ ፍሎ እቲ ሓደ ባንክ ክዕፆ ከሎ እቲ ሓደ ባንክ ይኽፈት፣ እቲ ሓደ ባንክ ክዕፆ ከሎ ከምኡ እናበለ እዩ ዝኸይድ። ስለዚ ሰዓት 10 ምሸት ከፊቱ ሰዓት 7 ንግሆ ከዓ ይዕፆ ማለት ናይ ሲድኒ። ኣብ ናይ ቶኪዮ ወይ ድማ ናይ ጃፓን እንድሕር መፂና ከዓ ናይ ጃፓን ሴሽን ከዓ ልክዕ ሰዓት 2 AM UK ታይም፣ ሰዓት 1፣ ሶሪ፣ ሰዓት 1 UK ታይም AM ከፊቱ ክሳብ ሰዓት 10 AM ናይ UK ታይም ይፀንሕ ማለት እዩ። ሕጂ ሲድኒ ዓፅዩ ኣሎ፣ ኣብዚኣ ሰዓት እዚኣ ናይ ንግሆ ከዓ ቶኪዮ ከፊቱ ኣሎ ማለት እዩ። ብድሕሪኡ ልክዕ ሰዓት 8 UK ታይም ከዓ ሎንደን ባንክ ከፊቱ ኣሎ ማለት እዩ። ሎንደን ምስ ከፈተ ሰዓት 5 ከዓ ይዓፁ። ሎንደን ምስ ዓፀወ ሰዓት 1 PM ናይ UK ታይም ከዓ ሲድኒ ወይ ድማ ናይ ኣሜሪካ ከፊቱ ኣሎ ክሳብ ሰዓት 10 ምሸት ማለት እዩ። ስለዚ እቲ ሓደ ክዓፁ ከሎ እቲ ሓደ እናኸፈተ ሰርኩሌት እናገበረ እዩ ዝኸይድ። ንሕና ኣብዚ ሲድኒ ጥራሕ ዝኸፍተሉ ዘሎ ሰዓት 10 ክሳብ ሰዓት 1 ዘሎ ግዜ ለስ ቮሊዩም ስለ ዘሎ፣ ለስ ቮሊዩም ስለ ዘሎ ኣብዚ ንትሬዲንግ ምቹእ ኣይኮነን ማለት እዩ። ንምንታይ? ሓደ ባንኪ ናይ ኣውስትራልያ ጥራሕ እዩ ከፊቱ ዘሎ ኣብዚ ሰዓት እዚ። ስለዚ ኣብዚ ሰዓት እዚ ብጣዕሚ ሃይ ስፕረድ ከምኡውን ለስ ቮሊዩም ስለ ዘሎ ኣብዚ ግዜ እዚ ሕጂ ንትሬዲንግ ምቹእ ኣይኮነን ማለት እዩ። ብድሕሪኡ ካብ ሰዓት 1 AM ዘሎ ግን ናይ ሲድንን ናይ ቶኪዮን ብሓንሳብ ክልቲኦም ኦቨርላፕ ዝኾኑሉ ግዜ ስለ ዝኾነ ኣብዚ ሴሽን እዚ ሕጂ ካብቲ ቅድሚኡ ዝነበረ ዝሓሸ ናይ ትሬዲንግ ኦፖርቹኒቲ ክንረክብ ንኽእል። ኣብዚ ግዜ እዚ ከዓ እቶም ሞር ዝንቀሳቐሱ ወይ ድማ ንትሬዲንግ ምቹኣት ዝኾኑ ፔርስ ከም ናይ በዓል AUDJPY፣ ምክንያቱ ናይ ኣውስትራልያ ናይ ጃፓንን ክልቲኦም ስለ ዘለዉ ማለት እዩ። ናይ AUD ን ናይ JPY ን ዝሓወሱ ፔርስ ሞር ምንቅስቃስ ይገብሩ ማለት እዩ። ብድሕሪኡ ልክዕ ሰዓት 8 UK ታይም ምስ ኮነ ከዓ ሎንደን ከፊቱ ኣሎ። ሎንደን ምስ ከፈተ ኣብ the same time ከዓ ናይ ቶኪዮ ከፊቱ ኣሎ ማለት እዩ። ክሳብ ሰዓት 10 ኣብ ውሽጢ እዚአን 2 ሰዓት ካብ 8 ክሳብ 10 ዘሎ ከዓ ሃይ ቮሊዩም ኣሎ ማለት እዩ። ምክንያቱ ቶኪዮ ከፊቱ ኣሎ፣ ቶኪዮ ከፊቱ ኣሎ፣ at the same time ከዓ ሎንደን ከፊቱ ኣሎ። እዚኦም ክልቲኦም ኦቨርላፕ ዝኾኑሉ ከዓ ዝለዓለ ቮሊዩም ካብቲ ናይ ቅድሚኦም ሰዓታት ኣሎ ማለት እዩ። ኣብዚ ግዜ እዚ ከዓ GBPJPY፣ GBPUSD፣ CHFJPY ዝኣመሰሉ ፔርስ ማለት እዩ። ብሓፈሻ JPY ኢንክሉድ ዝገበሩ ፔርስ ከዓ ዝለዓለ ናይ ምንቅስቃስ ወይ ድማ ናይ ትሬዲንግ ኦፖርቹኒቲ ኣብ ዘለዎም ማለት እዩ። ብድሕሪኡ ልክዕ ሰዓት 1 UK ታይም ምስ ኮነ፣ ኣብዚ ሕጂ ሰዓት 10 ዓፅዩ ኣሎ ቶኪዮ፣ ሎንደን ማለት እዩ። ሎንደን ሴሽን ሽዑ ካብ 8 ንበይኑ ክሳብ ሰዓት 1 ይኸይድ። ልክዕ ሰዓት 1 ምስ ኮነ ከዓ መን ይመፆ? ኒውዮርክ ይመፆ ኣሎ ማለት እዩ። ኒውዮርክ ይኽፈት ኣሎ። ሕጂ ካብ ሰዓት 1 ክሳብ ሰዓት 4 ዘሎ ግዜ ናይ ሎንደን፣ ክሳብ ሰዓት 5፣ ሶሪ፣ ካብ ሰዓት 1 ክሳብ ሰዓት 5 ዘሎ ግዜ ሎንደንን ቶኪዮን ብሓንሳብ ዝኸድሉ ሰዓት እዩ። ስለዚ እቲ ዝለዓለ ናይ ትሬዲንግ ሴሽን ዘለዎም ሎንደን ኤንድ ኒውዮርክ እዮም። ክልቲኦም ከዓ ኣብዚ ሰዓታት እዚ ካብ ሰዓት 1 UK ታይም ክሳብ ሰዓት 5 UK ታይም ዘሎ ክልቲኦም ኦቨርላፕ ወይ ድማ ብሓንሳብ ክልቲኦም ዝኸፈትሉ እዩ። እቲ ዝለዓለ ናይ ትሬዲንግ ኦፖርቹኒቲ፣ ዝለዓለ ናይ ትሬዲንግ ቮሊዩም ሽዑ ኣብዚአን ሰዓታት እዚአን እዩ ዝካየድ ማለት እዩ። ሕጂ ንሕና እቲ ምቹእ ዝኾነ ናይ ትሬዲንግ ካብ ሰዓት 1 ክሳብ ሰዓት 5 ዘሎ ግዜ USD ኢንክሉድ ዝገበሩ GBP USD፣ USD CAD፣ USD CHF ዳርጋ ብምሉኦም ፔርስ ከም በዓል ጎልድ ዝኣመሰለ፣ ኦይል ዝኣመሰለ፣ ክሪፕቶ ብምሉኦም ሽዑ ኣብዚ ማርኬት እዚ ዝለዓለ ናይ ምንቅስቃስ ተኽእሎታት ኣለዎም ማለት እዩ። ስለዚ ንሕና በዚ መሰረት ናይ ሲድኒ ወይ ድማ ናይ ኣውስትራልያ ሴሽን ዘሎ ንትሬዲን እንተወገድናዮ እውን ዝሓሸ ማለት እዩ። ማርኬት ክኽፈት ከሎ ዝኾነ ቮሊዩም የብልናን። ብድሕሪኡ ግን ካብ ሰዓት 1 ክሳብ ሰዓት 10 ዘሎ ኣብዚ ግዜ እዚ ከዓ ደሓን ዝኾነ ናይ ምንቅስቃስ ከርእዩና እዮም ማለት እዩ። እቲ ዝበለፀ ንትሬዲን ንዓና ግን ሰዓት 8 UK ታይም ክሳብ ሰዓት 10 UK ታይም ዘለዋ ውሽጢ እዘን 2 ሰዓት ቶኪዮን ሎንደንን ብሓንሳብ ዘለዋላ ግዜ ማለት እዩ። እዚኣ ፅብቕቲ ናይ ትሬዲን ሴሽን እያ። ብድሕሪኡ ግን እቲ ዝዓበየ ናይ ትሬዲን ሴሽን ከዓ ካብ ሰዓት 1 UK ታይም ክሳብ ሰዓት 5 ዘሎ ዝዓበየ ቮሊዩም ወይ ድማ ዝለዓለ ሊኩዲቲ ዘለዎ ግዜ ስለ ዝኾነ ኣብ ከምዚ ትሬድ እንድሕር ጌርና እቲ ሰት ንገብሮ ትሬዲን ቀልጢፉ ናብ ናህና ታርጌት ናይ ምኻድ ተኽእሎ ኣለዎ ማለት እዩ። ስለዚ ኩሉ ግዜ ናይ ትሬዲን ሴሽን ክንመርፅ ከለና በቲ ዘለዎ ቮሊዩም ብከምዚኣ ጌርና መሪፅና እቶም ፔርስ ትሬድ ንገብሮም እውን ምስቲ ትሬድ ንገብሮ ሴሽን ዝተተሓሓዙ ክኾኑ ኣለዎም ማለት እዩ። ስለዚ ነዚአን ኣርባዕተ ናይ ትሬዲንግ ሴሽን ብምፍላጥ ዝሓሸ ኦፖርቹኒቲ ክንረክብ ንኽእል ኢና ማለት እዩ። ስለ ምክትታልኩም ደጊመ የመስግን። ብካልእ ቪድዮ ክሳብ ንራኸብ ኣብ ዘለናዮ ሰላም።